ዓቕሚ ዕምበባ ውፂ ድመቒ። ደጋጊምኪ ድመቒ ከም ሓቂ። ሰላም ሰላም ዝኸበርኩም ተኸታተልቲ ስቶሪ ፕሮዳክሽን፣ ብፍላይ ድማ ተኸታተልቲ መሳለል ህይወት ትብል ልብ ወለድ ዛንታ። ብቐዳምነት ኣብዚ ቻነል ሓደሽቲ ኮንኩም ሳብስክራይብ ክትገብሩ፣ ላይክ ክትህብዎ ነዚ ቪድዮ ብልቢ ንምሕጸነኩም። ቀጺልና ገለ ካብ ዝሓለፈ ንምዝኽኻር ናይ ሳልሳይ ክፋል ክንጠቕሰልኩም ኢና። ድሕሪኡ ግን ናብቲ መወዳእታ ራብዓይ ክፋል ክነሰጋግረኩም ኢና። ካብ ዝሓለፈ ኣቦኣ ንሊሄም ንኖሆም ወዲ ጨጨፎም ዓርኩ ምዃኑ ከም ዝፈለጠን ሓቢሮም ከም ዝተሓጎሱን ርኢና ነይርና። ድሕሪኡ ድማ ኖሆም ንሊሄም የፍቅረኪ እየ ክብላ እንዳተዳለወ ከሎ፣ ሊሄም ግን ቀዲማቶ ኣብ ሓደ ጁራ ፊዮሪ ንኖሆም ከም ተፍቅሮን ስእሊ ህያብ ከም ዝሃበቶን ሰሚዕና ነይርና። ፍቑራት ኮይኖም ድማ ህይወቶም ቀጺሎም። ሶሱና ንስድራ ቤት ሊሄም፣ ሊሄም ከም ዘፍቀረት ከም ዝነገረቶም እውን ሰሚዕና ነይርና። ስድራ ቤት ሊሄም ድማ ውሳነ ጓሎም ብሰላም ከም ዝተቐበልዎን ንኖሆም ምፍቃራ ድማ ሕጉሳት ምዃኖምን ርኢና ነይርና። ካልእ ተወሳኺ፣ ኣደኡ ንኖሆም ካብ ኣስመራ ወረቐት ወዲኣ ንሱዳን ናብ ሕክምና ከም ዝሰለጣ ሰሚዕና ነይርና። ዝተረፈ ራብዓይ ክፋልን ናይ መወዳእታን ከም ዝስዕብ ክቕጽል። ቴንክ ዩ። ሕኔን ከኣ ክኣተወ በዓል ማዘር። ብንያም ኩሉ ድሉው ክገብሮ ብምድላይ ኣስቤዛ ኣማጻጺኦም ክቀራረቡ ሓሳብ ሃቦ። ኮይስ ቢኒተይ፣ ካብ ሎሚ ክንዳሎ፣ ኣነ ኣስቤዛ ከምጽእ እንድየ፣ ንስኻ ድማ እዚ ገዛ ጸራርዮ። ናብቲ ናይ ኣስቤዛ ኢሎም ንበይኑ ዝፈልይዎ ገንዘብ ብምምራሕ ዘድልዮ ሰልዲ ብምሓዝ ናብ ዕዳጋ ገጹ መረሸ ንሆም። ብንያም እውን እንተኾነ ዕዮ ናይ ገዛ ናተይ ኢሉ ብምሓዝ ዝዋጋግን ክወጋግን ካብ ዝነበሮ ብድድ በለ። ንሆም ንስድራ እና ሊሄም ብዛዕባ ምምጻእ ናይ ኣዲኡ ነጊርዎም ብምንባሩ ብኣግኡ እዮም ኣብቲ ምስ ብንያም ተሓቋቒፎም ዝነብሩላ መንበሪ ዝመጹ። ክሳብ ሰዓት ምእታወን ዝተኣኻኸል ንግዚኡ ኣብታ ጸባብ ቤት ዕላል ብምኽፋት ጉጅን ክብሉ ጀመሩ። ግዜ ግን ኣለኹ ደው ኣይበልኩን ዝብል እንክመስል ከይተፈለጦም ሰዓት ምእታወን ናብ ፍርቂ ሰዓት ገጹ ተገማገመ። እቲ ብድሕሪኡ ደው ኢሎምሉ ዝነበሩ በዓል ኣምጃጅ ብደገ ኮይኑ ክላክ ተዘይሃርመሎም በቲ ዝተላዕለ ኣርእስቲ ዋኒኖም ረስዑ። ኦይ ኣቱም ሰባት፣ ጉዳይና ረሲዕናስ ዕላል። ኣቦ ሊሄም ቂር ኢልዎ፣ ሃየ ንበገስ ብዘመልክት ካብ መቐመጦም ተስኡ። ብምልኦም ኣብቲ ገዛ ዝነበሩ ብሓባር ብምንባር ሊኬቶ ናይቲ ዝነበርዎ ገዛ ብምርጋጥ ንደገ ገጾም ወጹ። ኣታ ኖሆም፣ ባዕለይ ተዘይድውልስ ምስ ረሳዕካዮ ማለት እኮ። በል ደሓን፣ ካልእ ዘረባ ክውስኽ ኣይደልን እየ። እንድያም እሞ ንበገስ ጥራይ። እቲ ናይ ወትሩ ዓሚሎም ኣውቲስታ ናይ ኣሕዋት ገይሩ ብዘረባኡ ብምቕጻዕ ከይተዳናጎዩ ክስቀሉ ብየዒንቱ ተመልከተሎም። ኣንታ ብሩኽ ወደይ፣ ኣይ ኣነ ኣቦኻ እንድየ ዕላል ኣትሒዘዮም ጉጅም ክንብል እቲ ሰዓት ኣበይ ኣስተውዒልናልኩ። ሕጂ ግን ንሆም፣ ብንያም፣ ሊሄም ኪዱ እሞ ኣነ ምስ ኣዜብን ሶሱናን ኣብ ቤት ክንጸንሓኩም ኢና። ጽበት ናይታ መኪና ብምስትውዓል ኩሎም ተኸይዶም ከይጸቓቐጡ ብምስካፍ ሰለስቲኦም ክኸዱ ሓበሮም። መኪና ንሆም፣ ብንያም፣ ሊሄም ዘሳለየቶም ተጻዒኖም ናብ ኤርፖርት ገጾም ተበገሱ። እዚ ሰብኣይ ኣዘሓሒልኒ እምበር ኣነስ ካልእ ኣውቲስታ ዝቖጸርኩም እዩ መሲልኒ። ከይደወሉ ስቕ ምባሎም የሕሪቕዎ ብዘረባ ናይ ኣቶ ሰሎሞን ካብ ሕርቃኑ ዝተዘሓሓለ መሓሪ ቅሪትኡ ገለጸ። ኣታ መሓሪ፣ ኣይ ንስኻ እንዲኻ ሰብና፣ ከመይ ጌርና ክንጠልመካ? ደሓር ከኣ ክንደይ ግዜ ዲኻ ተሓባቢርካና? ብንያም ብልዙብ ቃል ከተሃዳድኦ ብምድላይ ዘረባኡ ርጥበት ሓዊሱ ኣረጋግኦ። መሓሪ፣ ከምዛ ቢኒ ዓርከይ ዝበለካ ንስኻ ኢኻ ሰብናን ሓውናን። በዚ ንወዲ ከምዝን ኣይትጠራጠር። ወረ ጠሊሙኒ ኢልካ እንቋዕ ትም ኣይምበልካ። ብተግባራት መሓሪ ብምዕጋብ ስቕ ዘይምባሉ ኣሐጎሶ። ወላሂ ንሆም ሓወይ፣ ኣነ እውን ከምኡ ክብል ጸኒሐ ብውሽጠይ። ካብ ኩሉ ኣዴኻ ተቐጂላትኒ። ቢኒ ሓወይ ድማ ይኣምን፣ ግን ምሽ ኣለካ፣ ኣነ ዝሓስቦን ነቲ ሰብ ዘጋጥሞን ስለ ዝፈላለ ግድን እየ ስምዒታዊ ክኸውን። ሓውሲ ይቕረታ ብምሕታት የዒንቱ ቃልቦን ምሉእ ብምሉእ ንቕድሚት ወርወረን። ተዓዊቱሎ። እዚ ባህርያቶምስ ምስ ኩሉ ሰብ ዝሳነ። ገሌና ኸኣ ብዙሕ ኣማራጺ ከለናስ ብሰንኪ ሸለልትነትና ኣእላፍ ነገራት ንኸስር። ልሄም ኣብ ሓሳብ ኣትያ ንበይና ዕንክሊል ብምባል ንግዚኡ ብኣእምሮኣ ገሸት። ልሄም ኣለኺ ዶ? ቢንያም ኣብ ሓሳብ ኣትያ ምስ ረኣያ ካብ ዝገሸቶ ብምምላሳ ሰንበዳ። ኣለኹ ቢኒ ሓወይ፣ ይሰምዓኩም እንድየ ዘለኹ። ከተምስል ፍሽኽ ብምባል ካብ ውሽጣ እስትንፋስ ንደገ ኣውጽኣቶ። ድሕሪ ቁሩብ ጉዕዞ ኤርፖርት ብምእታው ኣብቲ ካብ ኤርትራ ዝመጹ ኣጋይሽ ክቕበሉ ደው ኢሎም ዝነበሩ ሰባት ብምሕዋስ ከም ሰቦም ተጸበዩ። ኣደታት ክልቲኦም ኣዕሩኽ ቦርስአን ጊፈፍ እንዳበላ ናብኦን ገጸን ክመጻ ብዝተዓዘቡ ካብ ዝነበርዎ ጎዮም ብምኻድ ከም ዝኣሰለት ተጠምጠምወን። ዝወለደት ማህጸን ውላዳ ናፊቓ ብንብዓት ተሓጽበት። ውሉደን እውን ንብዓቶም ከም ካብ ሩባ ክወጽእ ዝደሊ ማይ የዒንቶም ብንብዓት ኣዕለቕለቐ። ኣታ ቢኒ ወደይ፣ ኣታ ናሆም ወደይ። በቃ መደምደምታ ዘይብሉ ናይ ናፍቖት ስዕመትን ሕቑፎን። እምበርከስ ድሕሪ 3-4 ዓመት እየን ገጽ እቶም ሓርኦምን ሽንቶምን ጸሪገን ክሳብ ዓቕሚ ኣዳም በጺሖም ጎላዕላዕ ዝበሉ ዘዕበያኦም ደቀን ዝርእያ ዝነበራ። እንተ ሊሄም እሞ ንኹሉ ብትንግርቲ ብምዕዛብ ምስ ስደት ኮነ ሕርቃና። ኣቱም ደቀይ፣ ድሮ ሳብኡት ኮይንኩምስ ጫሓምሓም ከኣ ኢልኩም። እቲ ብህጻኖም ዘለዉ ዝመስላ ኣደ ቢንያም ወይዘሮ ህይወት ብጭሕሚ ናይ ክልቲኦም ተገረመት። ንሱ ደኣ ኣበይ ክተርፍ ኢሉ? ብንኡስካ ዶ ይንበር ኮይኑ እቲ ማማ ህይወት? ግዳ ነዚኣ ኸኣ ሰላም በልያ፣ ሊሄም እያ ትበሃል፣ መሓዛና እያ። ነታ ምስ ኣደታቶም ክተሓቋቖፉ ረሲዖማ ዝነበሩ ሊሄም ንኽትላለየን ባይታ ፈጠረላ ናሆም። ጽብቕቲ፣ ንዒ በሊ፣ ሰላም በልኒ። ኣደ ናሆም ብድኹም ቃና ንሊሄም ክትሓቑፋ ኣእዳዋ ዘርግሐት። ሊሄም እውን ኣይሓመቐትን። ናብ ሕቑፎ ብምእታው ምዉቕ ሰላምታ ብምልጋስ ናብ ወይዘሮ ህይወት ኣንፈት ብምጥማት ንኣደ ቢንያም እውን ሰዓመታ። ሰላማት። መሓሪ በዓል መኪና ኣብ መንጎ ዕላሎም ብምእታው ንኹሎም ሰላም በሎም። ኣታ መሓሪ፣ ሕጂ እውን ዘንጊዕና ዶ? በሉ እስከ ንኺድ። ንሰቐል። በዓል ማማ እውን ከዕርፋ። ካልኣይ ግዜ ምድንጓዮም ስኽኽ ዝበሎ ቢንያም ባልጅአን ምስ ናሆም ተሰኪሞሞ ናብ እታ መኪና ደው ኢላትሉ ዝነበረት ዘብዘብ እናበሉ መሪሖሞም ከዱ። መኪና ብዘገምታ ካብቲ ኬላ ናይ ኤርፖርት ድሕሪ ምውጻእ ብኣናፍራ ዑፍ ዝመስል ኣካይዳ ናህራ ኣዛየደት። እተን ክልተ ኣደታት ከናፍረን እንዳረምጠጣ ብዕብየት ከተማ ካርቱም ተገረማ። ብፍላይ ብዝሒ ህዝቢ ተቐማጣይ ከተማ ካርቱም ኣስደሚምወን ምስታ ሓዲገንኣ ዝመጻ ከተማ ኣስመራ ብምንጽጻር ፍልልየን ከም ጎቦን ኩጀትን ኮይኑ ተሰምዐን። ኣንቱም ደቀይ፣ ክንደይ ክበዝሕ ህዝቢ እዩ? ኣደ ብንያም ሓተተት። ገሪሙኪ ዶ ማማ? እንታይ ድዩ መሲልኪ፣ ኣብዚ ዓዲ ንዓና ኤርትራውያን ሓዊስካ ብዙሓት ስደተኛታት ኢና ዘለና። ኣብነት ኢትዮጵያውያን ኣለዉ፣ ግብጺ፣ ሶርያ፣ ሶማል፣ ቱርኪ፣ ክንደይ ሃገር ክጠቅስ። ካብ ብዙሓት ሃገራት ዝመጻና ኢና ኣብዚ ዓዲ ፍቕሪ ካርቱም ንነብር ዘለና። በላ ብንያም ነደኡ። ገዛ በቲ ናይ ውራይ ሽትት ካብ ማዕዶ ሃገግ ዘብል ሰሱና ዘዳለወቶ ጸብሒ ተማእኪላ ንምቕራቡ ድሉው ኮነ። ናውቲ ቡን ተዳልዩ፣ ጣይታ እውን ካብቲ ገዛውቲ ብምምጻእ ቅድመ ጋይሾም ምቕባል ምድላዋቶም ብዝግባእ ኣጻፈፉ። ማዕጾ ናይቲ ዓቢ ገዛ ክኹሕኳሕ ኣቶ ሰሎሞን ካብ ሳሎን ክትስእ ሓደ ኮነ። ባድልኡ ብኽልተ ኣእዳዉ ዓትዒቱ ድማ ናብቲ ማዕጾ ገጹ ጉያ ተተሓሓዞ። እቶም ዝጽበዮም ዝነበረ ጋይሽ ብምንባሮም ንኹሎም ሰላምታ ናይ እግዚኣብሄር ለጊሱ እንደገና ናብታ ጸባብ ክፍሊ ገጹ ግልብጥ በለሞ ምስቶም ኣጋይሽ ኣተወ። እታ ጸባብ ክፍሊ ዘይከም ቀደም ንጽምዋ ብዕልልታን ሓጎስን ንግስነታ ከም ዝረኸበት በቶም እኩባት ኣጋይሽ ምስ ነባራት ናብ ኣዳራሽ ተቐየረት። እንቋዕ ደሓን መጻኽን ዘን ኣሕዋተይ! ወይዘሮ ኣዜብ ብሰላም ምእታወን ዕጋበት ተሰምዓ። እንቋዕ ብደሓን ጸናሕክን! ክልቲኤን ብርኽቲ ምስ ህይወት ከምዛ ዝተማኸራ ብሓባር ግብረ መልሲ ሃባ። እቲ ዝተቐረበ ሽሻይ ተበሊዑ ናብ ምስታይ ቡን ብምስግጋር ጉዳይ ሕማም ወይዘሮ ብርኽቲ ከም ኣርእስቲ ተላዕለ። እዚ ሕማም ልዕሊ ኤድስ ገኒኑሉ ኣብ ዘሎ ግዜ ክንደይ ኣእላፍ ሰባት እዮም ዝቕዘፉ ዘለዉ። ሕጂ ግና ካብዚ ኩሉ ኣደራዕ ክትናገፊ፣ ምስዛ ጓለይን ምስዞም ክልተ ደቅኽን ተማኺርና ብዝሓሰብናዮ ሰናይ ተበግሶ፣ እዛ ትርእያ ዘለኽን ጓለይ ኩሉ ክትሽፍኖ ተሰማሚዕና ኣለና። ደሓር ከኣ ብርኽቲ፣ ጨጨፎ ነብሱ ይምሓሮ መጋድልተይን ዓርከይን እዩ ነይሩ። ሕድሩ ንብዙሓት ዓመታት እህህ እንዳበለ ኣሳቕዩኒ እዩ። ሕጂ ግን ሳላ ፈጣርን ንወዱን በዓልቲ ቤቱን ክረኽቦም ብምኽኣለይ ሓጎሰይ ወሰን የብሉን። ኣቶ ሰሎሞን ነዊሕ ድሕሪ ምዝራብ ዕድል ክህቦም ዘረባኡ ገደብ ገበረሉ። ከመይ ዝበልዎ ተኣምር ደኣሉ! ናይ ብሓቂ ዘገርም እዩ። እቲ እኳ ናብ በዓል ቤተይ ክኸይድ ከለኹ ትቕበለኒ ዝነበርካ ሰሎሞን ኢኻ ማለት ድዩ? ኣሰይ ዝፈጣሪ ጥዑም! ካብ ዝነበረቶ ብድድ ኢላ ከም እንደገና ሰላም በለቶ። እወ ብርኽቲ ሓብተይ፣ ኣነ ነገር ኣጋጣሚ ኮይኑ ነሆም ወድኺ ምስ ልሄም ይላለዩ እሞ ብዘረባ ዘረባ ድማ ወዲ ጨጨፎ ምዃኑ ነጊርኒ። ቁሩብ ድሕሪ ምዕራፍ፣ እዚኣ ኸዓ በዓልቲ ቤተይ እያ። እዘን ክልተ ጎራዙ ድማ እታ ሓንቲ ጓለይ፣ እታ ካልኣይቲ ኸዓ ንበዓልቲ ቤተይ ጓል ሓብተይ እያ። እቲ ምስ ሰባት ሌላ ምፍጣር ድሕር ዘይብል ሰሎሙን ንኹሎም በብሓደ ኣፋለጦም። ፈጣሪ ጥዑም እንታይ ይሰኣኖ? ወይዘሮ ብርኽቲ ዓርኪ ሰብኣያ ብምርካባ ሓጎሳ ምቁጽጻር ሰኣነት። ጽባሕ ግን ግድነት ናብ ሕክምና ምኻድ ከድልየና እዩ። ክትድቅሲ ተተባሂልኪ ጸገም የብሉን። ኩሉ ጓለይ ክትሽፍኖ እያ። ክሳብ ሓዊኺ ናብ ኤርትራ ትምለሲ። ብዓቢኡ ኸኣ ጓለይ ምስ ንሆም ተፋትዮም ስለ ዘለዉ ባዕለይ ክንዲ ኣቦን ሓሙን ኮይነ መርዖም ብሓባር ክነሕልፎ መዲብና ኣለና። ነዚ ጥዑም ዘረባ ዝሰምዐት ወይዘሮ ህይወት ነታ ገዛ ክሳብ ክትምቀል እትደሊ ብዕልልታ ክልተ ገዛ ገበረታ። ብርኽቲ ሓብተይ፣ በሊ ሎሚ ኢና ዝተደበስና። ነሆም ወድና ክንዲ ኩሉ ትኾኖ ረኺቡ። እምበኣር ኣነስ እዚ ብንያም ወደይ እቲ ፕሮሰስ ዲኹም ትብልዎ ወላ ገለ ክሰልጦ ቀሪቡ ምዃኑ ብነሆም ወደይ እየ ዝጭነቕ ነይረ። ሕጂ ግን ዝወግሓልና መስል ኣሎ። ንስድራ ኣቶ ሰሎሞን ብዘስደምም ኣገባብ ጌራ ሓጎሳ ገለጸት። እታ ኣደ ክልቲኦም ኮይና ዝስምዓ ህይወት። ኣቲ ማማ፣ እዚ ቀጣፊ እኮ ገዲፍና ይምርዖ ኣሎ፣ ኣቕኒእና እኮ። ብንያም ነዲኡ ከዛርብ ዝቐንአ መሲሉ ቀረባ። ቢኒ ወደይ ድማ፣ እንቋዕ ሰለጠካ እምበር፣ ድሕሪ ቁሩብ ኣዋርሕ ነምጸልካ፣ ካብ ዓዲ ከመይ ዝበለት ከምጸልካ እየ። ወይዘሮ ብርኽቲ ጣልቃ ኣትያ መለሰትሉ። ብርኽቲ ኸኣ ተዛሪበልኪ ዲኺ? ዘይንዓና ከዛሪብ እምበር ትህልዎ ትኸውን፣ መን ርእይዎ ኢልክዮ ኢኺ? ባህርያት ወዳ ሰተት ኣቢላ ዘይተሕልፍ ወይዘሮ ህይወት ክሳብ ሕጂ ስቕ ከም ዘይብል ዘረጋገጸት ትመስል። ደሓን ብንያም ወደይ ከኣ ነዛ ቅጭን ጓል ሓብተይ ንህበካ። እታ ምስ ጓል ሓብታ ሰማዒት ዝነበረት ኣዜብ ዳእላ ሓዊሳ ንዕላሎም ዝተጸንበረቶም። ኢሂ ሶስና፣ ከመይ እያ እዛ ጉዳይ? ናብ ካናዳ ድማ ክወስደኪ ሕራይ እንተልክኒ ማለት እዩ። ብንያም ዋዛ ተጀሚሩ ስቕ ስለ ዘይብል ንዳእላ ወይዘሮ ኣዜብ መሊሱ ኣዳመቖ። ቢነይ፣ ማሺ፣ ማማ ህይወት ጥራይ ትፍቶ እምበር ኣነ ደኣ ሃንጎፈይ ኢለ ይቕበሎ። ሶሱና ብጎቦ ዓይና ናብ ኣደ ብንያም ብምጥማት መልሲ ተጸበየት። ጓለይ ቅጭን፣ ኣነ እውን ኮቦሮ ሓምሓም እንዳደሰቕኩ ይቕበለኪ። ወሸለ ነዚ ዕዋላ ወደይ ተመርዒኺ። ኣቲ ማማ፣ ዕዳጋ ዳባይ ትዕጸወልና። ደሓር ከኣ ኣነስ እንታይ በሃሊ፣ ንሆም እንዶ መስክር። እቲ ምስ ኣዲኡ ዋዛ ዘይምነዎ ብንያም ንንሆም ተዛረብ ብዘስምዕ ጠመቶ። ሃሃ፣ ሓቂ ዶ ማማ ህይወት፣ ኣፍኪ ካልእ ልብኺ ድማ ካልእ ትብል ከም ዘላ ርግጸኛ እንድየ። ቢነይ ከኣ ኣጆኻ፣ ኣይዝሕበነልካን ዝኾርዕነልካን ሓደ ዓርከይ እንዲኻ። በስስ ኣይጠራጠር። ዕላሎም ዓሚሩ ነንሕድሕዶም ክጫረቑ መሬት ዓይኒ ብምሓዙ ናብ ግብ ዝበለ ጸልማት ተቐየረቶ። ኣቶ ሰሎሙን ከም ዝመሰየ ብምስትውዓል ሰዓት ናይ ኢዱ ተመልከተ። ግደ ሓቂ ከይተረድኦም ነዊሕ ሰዓታት እዮም ኣዕሊሎም። ካብ ኮፍ መበሊኡ ብምብርባር ድማ፣ እቲ ቀደምሲ እንታይ ንብል ኔርና መስለኩም? መዓኮር ኮፍ እንተኢሉ ልቢ የብሉን፣ ዋኒንካ እዩ ዘረስዐካ። ብዙሕ የዕሊልና ተጻዊትና ኢና እሞ ምሳኹም። ሕጂ ግን ክንገድፈኩም፣ ብሩኽ ለይቲ። ብርኽቲ ሓብተይ፣ ህይወት ሓብተይ። ንኽልቲኤን ሰላም ኢልወን ናብ ኣፍ ደገ ገጹ ተጸግዐ። ዘይተዕልሉ፣ ኣይ ገና እንድዩ ዘሎ። በላኦም። ብርኽቲ ሓብተይ፣ ምምሳይ መስዩ፣ ጽባሕ ኣንጊህ ኣቢልና ምምጻእ ይሓይሽ። ድሕሪ ምባል ካብቲ ቤት ተሰናቢቶም ወጹ። ወጋሕታ ምብርባር ዝለመዳ እተን ክልተ ኣደታት፣ ብሓባር ከከብ ዝነበራኦ ብምትንሳእ ገጸን ተዋጅዩ ኣብቲ ወናብር ኮፍ በላ። ኣንቲ ህይወት ሓፍተይ፣ እዞም ደቅናስ ኣኺልዎም ድዩ ስደት ኮይኑ ስፍርኦም? እኳ ኣብዚ ዘለውዎ ካርቱም ኮፍ ከይብሉስ መሊሶም ክርሕቁ እዮም? ስደት እንክበሃል መርዘና ዝለዓላ ብርኽቲ ብዕድል ወዳን ወዲ ህይወት ብንያምን እንዳማረረት ሓተተት። ስቕ ኢልካዩ ብርኽተይ፣ ዘዝጎበዘ ስደት ኮይኑ ሕልሙን ባህጉን ወሊድካዮ ወሊድካን ኩሉ ሓደ ዝኾነሉ ተካል ግዜ ኣርኪብና። ንምረት ብርኽቲ ብምውሳኽ ንስደት ብውሽጣ ረገመት። ሓደ ዳርጋ ዘየለ፣ ክልተ ኸኣ ዳርጋ ሓደ ከም ዝበሃል፣ ነዚ ሓሳብ ግዲ ከሰላስላ ጸኒሐን ኣብ መንጎአን ስቕታ ሰፈነ። ደሓን ህይወት ሓፍተይ፣ እዚ ዕድል ምርካብና እውን ፈጣሪ ምምስጋን ከድሊ እዩ። ክንደይ ድዮም ሰሃራን ባሕራን ክሰግሩ ኣብ ሸዊት ዕድሚኦም ዝኽለፉ? ቀደም ግዜ ወዲ ክስቶ ተመርዕዩ፣ ወዲ እከለ ድማ ብምህሮ ተመሪቑ እናተባህለ ዕለል ከም ዘይነበረ፣ ግዜ ግምጥል ኢልና፣ ወዲ ክስቶ ኣብ ባሕሪ ሞይቱ፣ እገለ እገለ ኣብ ሰሃራ ተጨውዩ ኮይኑ መኽፈቲ ኣፉ። ንግዜ ድያ ከተማርር ወይስ ንሰብ ሕርብት ዝበላ ወይዘሮ ብርኽቲ ካብ ህይወት መልሲ ተጸበየት። ኤእ፣ ብርኽተይ፣ ኩሉ ግዜ ኣለዎ እናተባህለ ሞት መንእሰያትን ዕሸላትን ገኒኑ፣ ግዜ ብጥዑሙ ኣሰንባድን ኣቐንዛውን ከም ዘይነበረ ኣብዚ ሕጂ ግዜ ተራ ነገር ኮይኑ። ህይወት ዘበነ ግርምቢጥ ማይ ንዓቐብ ብዘምስል ምረታ ገለጸት። ዕላለን ዕላል እዚ ተካል ግዜ ብምንባሩ፣ ዘረባ ክልቲኤን መደምደም ሰኣናሉ። ደሓር ግን ደቀን ካብ ዝደቀሱሉ ብምብርባር፣ ኣብ መትከብ ደዴታቶም ንኽገብሩ ገጾም ተሓጺቦም ሸበድበድ በሉ። ሓደ ቁርሲ ከዳሉ፣ ሓዲኦም ድማ ኣስቤዛ ክገብሩ ንደገ ብምውጻእ ብንግሆኡ ገስገሱ። ቢንያም ካብ ደገ ሒዝዎ ዝመጸ ፊኖ፣ ነቲ ናሆም ክሳብ ዝመጽእ ሰኽቲቱሉ ዝነበረ ማይ ብምዕዛብ፣ ቁሩብ ጸኒሑ ንኸእትዎ ርእይ ኣቢልዎ ናብ ገዝኡ ተሓወሶም። ሎምስ ከኣ ንሕና ብኾፍናስ ግዒትኩም ከተብልዑና? ወይዘሮ ህይወት ኣፋ ብምጉጽጓጽ ካብ ዝነበረቶ ብድድ ብምባል ክትቅበሎ ፈተነት። እሂናይ ደኣ እቲ ማማየ፣ ግደፊ ጥራይ፣ ግዒትክን ዘብላዕኽናና ዶ ውሒዱ? ብንግሁ እባ ጽግብ ክትብላልና ማማ ህይወት። ናሆም ምስ ቢንያም ስሕት ኢሎም ገዓት ይሰርሑ ብምዃኖም ክሕድሶም ይከኣል ኣይነበረን። ኣሰይ ዞም ደቀይ፣ በሉ እስከ ጽኑዕ ርገጹ፣ እሾኽ ኣይጋእኹም፣ ወሊድኩም መርቑ። ኣብ ዝኸድኩሞ ሰላም ይጽናሕኩም ዞም ደቀይ። ምርቓ ኣብ ልዕሊ ምርቓ ዝተደራረቦም ክልቲኦም ኣዕሩኽ ከምዚ ዓጽሚ ዝረኣየ ከልቢ ብምቅይያር ሃነፍነፍ እንዳበሉ ኣሜን በሉ። ምርቓ ዝተቐበሉ ናሆምን ብንያምን ነታ ገዓት ናይ ሓይሊ ኣቦኦም ገይሮም ኣብ ውሽጢ ውሑዳት ደቓይቕ ብምዝዛም ንብልዒ ቀረብዋ። ኣዝያ ጥዕምትን ፍልይትን ብምንባራ ካብ ኣዴታቶም ሓሊፉ ንባዕሎም እውን ገረሞም። ዝተቐረበለን ብዘይ ንሕስያ ዝደሃኸኦ ብርኽቲ ምስ ህይወት ንደቀን ኣመስጊነን ንኣመስጋኒ ሃብኦም። መኣዲ ተላዒሉ ንሕክምና ክብገሱ ኣብ ምድላው ከለዉ እዮም እምበኣር ስድራ እና ሰሎሙን ዝመጽዎም። ከምቲ ግቡእ ሰላምታ ድሕሪ ምልጋስ ኩነታት ጥዕና ወይዘሮ ብርኽቲ ምክትታል ንኽጅምሩ ተተሓሒዞም ናብ ሕክምና ክኸዱ ካብ ቤቶም ሓቢሮም ወጹ። ድሕሪ ገለ ሳምንታት ናሆምን ሊሄምን ውራይ መርዓ ኣትይዎም ሸበድበድ ክብሉ ድሕሪ ምቕናይ፣ ዕለት ኣባባኦም ኣኺሉ ንኣዳም ዝገረመ ውሃ ዘብል መርዓ የሕለፉ። ምቁር ሕጽነቶም ከስተማቕሩ ኣሃድ ኣብ ዝበሉሉ ግዜ እዩ እምበኣር፣ ነቲ ዓሲልዎም ዝቐነየ ናይ ሓጎስ መንፈስ ዝቖጺ ኩነታት ዘጋጠመ። ኣዲኡ ንናሆም ወይዘሮ ብርኽቲ ምስቲ ዝቐነየ ግዜን ዕረፍቲ ዘይህብ ናይ መርዓ ኩነታት ወሉዳን ጉዳይ ጥዕናኣ ኣቋሪጻ ላዕልን ታሕትን ክትብል ብምቕናያ፣ ሕማማ መሊሱ እዩ ዝበኣሰ። ንግሆ ረፍዲ ተባራቢራ ምስ ወይዘሮ ህይወት ንተሓጸንቲ ቁርሲ ክቐራርባ ኣብ ምድላው እንከለዋ እየን እምበኣር፣ ወይዘሮ ብርኽቲ ሃንደበት ኣብ ዝነበረቶ ሮፋዕ ኢላ ዝወደቐት። ኩሉ ኣብቲ ገዛ ዝነበረ ሰብ ኣስደመሞ። ጸጥታ ዓሲልዎ ዝጸንሐት ገዛ ብዋጭ ዋጭ ክትርበስ ምስ ጀመረት፣ ናሆምን ሊሄምን ኩነታት ናይ ደሓን ከም ዘይኮነ ዝተረድኦም እንክመስሉ፣ ካብ መደቀሲኦም ብምውጻእ ናብቲ ኣዲኡ ወዲቓትሉ ዝነበረት ክፍሊ ዘምርሑ። ብዝረኣዮ ክኣምን ዘይከኣለ ናሆም፣ ነታ ኣብ ባይታ ወዲቓ ዝነበረት ወላዲቱ ኣብ ብርካ ብምድጋፍ፣ "ማማ! ማማ! ማማ ደሓን ዲኺ?" እናበለ ደጋጊሙ ክሓታ ጀመረ። መልሲ ግን ንጋዶ። "ብርኽቲ ሓብተይ፣ ኣተይ ደሓን እንድያ? ኣቶም ደሓን ድያ? ኣታ እንታይ እያ ኮይና? ኣቶም ሰባት ዝኾነ እንዶ መኪና ጸውዑ። ኩሎም በብወገኖም ደጋጊሞም ክሓቱ ጀመሩ። ናይ ኩሎም ኣብቲ ቤት ዝነበሩ መንፈሶም ምሒር ተረበሸ። እንተ ናሆም ግን ሓንሳብ ማማ ምስ በለ ተዓኒዱ ተረፈ። ኣይሓዘን ኣይጓሂ ኮይንዎ ንብዓቱ ኣንጀርበበ። ድሕሪ ቁሩብ ደቓይቕ ሆስፒታል ሒዞማ ብምኻድ ናብ ሓደ ክፍሊ ኣእተውዋ። እቶም ተረኛታት ሓኻይም መን ንመን ክእብድ ኩሎም ሕዙናት እዮም ነይሮም። እንተ ናሆም ህይወት፣ ብንያም ግን ሕልፊ ነይርዎ ሻቕሎቶምን ሓዘኖምን። ሓደ ካብቶም ደጓትር ካብቲ ብርኽቲ ዝነበረቶ ክፍሊ ብምውጻእ ናብኦም ገጹ ቀረበ። ሱዳናዊ ብምንባሩ ድማ ብንያም ምስ ናሆም ከዘራርብዎ ፍልይ በሉ ካብቶም ካልኦት ሰባት። ብርኽቲ ብሰንኪ ኩነታት ጥዕናኣ ብግቡእ ዘይምክትታል ህይወታ ኣብ ሓደጋ ኣትያስ ንሞት እኳ ተቓሊዓ። ካብ ኣፍ ዶክተር ዝሰምዕዎ ዘረባ ክኸብዶም ከኣለ። መሬት ኣብ ውሽጢ ውሑዳት ካልኢት ናብ ኣውያት ብምቕያር ነዛ ከይትግልበጥ ክሳብ ተፍርሕ ኮነት። ብፍላይ ናሆም ከም ሕሱብ ብምጽላል ሃለዋቱ ኣጥፊኡ ኣብ ዝነበሮ ተረኹመሸ። ሞት ብርኽቲ ከይኣክል ሃለዋት ምጥፋእ ናይ ናሆም እውን ካልእ ጸገም ፈጠረ። ዓለም ነቲ ዘይከኣል ከኣሎ ካብ በለቶ ምስ ወላዲቱ ተተሓሒዙ ከዕርፍ ዝደለየ እንክመስል ዝሃጠመ። ዘይሓሰብካዮ ርኸብ ኣይመርገም ምርቓ ዝተባህለስ ለከ ከምዚ ምስ ኣጋጠመ እዩ። ብርኽቲ ሓውያ ሓደ ጎና ብመርዓ ወዳ ተመስገን ኢላ ውላድ ውሉዳ ክትርኢ ንዝነበራ ባህጊ ሓንሳብን ንሓዋሩን ብምድምሳስ መኸተምታኡ ብሰላም ካብዛ መዳለዊት ዓለም ዝተሳነበተት። ሰሎሙን ሰኣን ቀዲመ ፈሊጠዮ እንክብል ልሄም ምስ ነብሳ ኣብ ቁርቁስ ክትኣቱ መዓልቲ ከም ዝኣኸለ ግን መን ይንገሮም? ሎሚ ትስሕቕ ትጻወት፣ ጽባሕ ንግሆ እንታይ ከም ዘጋጥመካ ግን ሓደ ፈጣሪ ጥራይ እዩ ዝፈልጥ። ሞት ከም ንፋስ እያ፣ ኣብ ዝሃለኻ ሃሊኻ ድማ ትግጭበካ። ኮታስ ምስ ሞት ቆጸራ ፈሊኻ ትራኸበሉ ዘይኮነ ሃንደበታዊ እዩ። ድሕሪ ሓደ ዓመት ብንያም ንናሆም ገዲፍዎ ናብ ዓዲ እንግሊዝ ካብ ዝኸይድ ድሮ እኳ ሽዱሽተ ወርሒ ኣኺሉ። ናሆም እውን እንተኾነ ቤተልሄም ብመርዓ ኢላ ዝጀመረትሉ ፕሮሰስ ድሕሪ ሓደ ዓመት ሳላ ናታ መንፋዕቲ ተሳሊጥሉ ካናዳ ብምእታው ሓዳር ምስ ልሄም ሄሉ ፈለሞ። መሳልል ህይወት ክልተ ኣንጻራዊ ናይ ሓደ ኩነት ሰሪዑ ካብ መድረኽ ናብ መድረኽ እንዳንጠረ ዘዳይበካ ክሳብ ዝኾነ ትጽቢትን ክውንነትን ዝራጸመሉን ነቲ ሓንሳብ ዝወነንካዮ ህይወት መሳልል ህይወት። ዓቐበ ቁልቁለት መሳልል ናይ ህይወት መንደረጓት ዝበዝሖ መንገዲ ዓወት ወዲቕካ ተንሲእካ ትረኽበሉ ርውየት ልብኻ ዝዓርፈሉ ህያብ ዝንተ እለት። ክትነብር ንምንባር ክትጋደል ርሂጽካ ደኺምካ እንተሰኣንካሉ ዕድል ከይረብረብካ ደኣ ሰጉም ኣይትተሓለል መቓልሕ ቃንዛኻ ክድበስ ብዕልል። ሽግርን መከራን ወላ እውን ተኸበባኻ መቐረት ዕረ ክምቅር ኣይትዕርብ ሕልናኻ ክንዮ ገደል ዝጥሕስ ሓይሊ ኣሎ ብውሽጥኻ ደልሃመት ስዒሩ ክደምቕ እዩ ፍሾታኻ። ተስፋኻ ሃሲሱ ጽልግልግ እንተበለ ጩራ ብርሃን ካብ ርእየት የዒንትኻ እንተተኸወለ ሃረርታ ውሽጥኻ ንግዳም ምስ ገንፈለ ጽኑዕ እምነትካ ክገብሮ እዩ ነቲ ዘሎ ከም ዘየለ። ርዝነት ሽግር እዩ ደረት ናይዚ ህይወት ጣዕሚ ንቡር እዩ ሎሚ ጸጊብካ ጽባሕ ክትጠሚ። ግጠማ ንህይወት ይትረፍካ ቆሬጣ ጠስሚ ምኽንያቱ ንስኻ ኢኻ ናይ መጻኢኻ ዛዛሚ። ግኑዕ ኣይኮነትን ውህብቶ ፈጣሪ ህይወት ከም ህያብ ክትወሃበካ ኣይትጸበ ዓወት ከም መኽፈልቲ ዕድል ማዕረ እዩ ንደቂ ሰባት ዘለካ ገዲፍካ ኣይትረፍካ ብጎቦ ዓይኒ ምጥማት። ነባሪ የለን ብሓቲ እዛ ዓለም ሓላፊት እያ ህይወት ትሕከኽ ንዘለኣለም። ጻዕርኻን ዓወትካን ከግዝሙኻ ወርቃዊ ስም ክትዝከር ተወቒርካ ብዘይነቅጽ ቀለም። ተፈጸመ። ጸሓፊ ሳሚ ቻፒለ ሚለ። ዕምበባ ውቅብቲ ጽጌረዳ። ጸሓይ ወጋሕታ ተስፋ ቤታ። ኣብ ምሉእ ዕምበባ ውጽኢት። ደጋጊምኪ ድመቒ ከም ሓቂ።